ከመይ ቀኒኹም ዝኸበርኩም ተኸታተልቲ መደብ ዓንኬል ጥበብ? ንኡስ መደብ ዓንኬል ጥበብ ኣብ ህያብ ኢንተርቴይመንት ሰሙናዊ ዝዳሎ መደብ እዩ። ነዚ መደብ እዚ ሓደሽቲ ኣባላት ዝኾንኩም ላይክ፣ ሼር፣ ሳብስክራይብ ብምግባር ተኸታተልቲ መደበይ ክትኮኑ ብኽብሪ ይዕድመኩም። ሕራይ እምበኣርከስ ንሎማዓንቲ ኣቕሪበ ዘለኹ ትሕዝቶ ድማ ኣብ ፊልምታትና ዓብሊሉ ዘሎ ገጸ ባህርያት እንታይ ጉዱ ብዝብል ኣርእስቲ እየ መጺአኩም ዘለኹ። ኣብዚ ሕጂ እዋን ከም እንከታተሎም ዘለና ብዙሓት ተኸታተልቲ ሙቪ፣ ሓጸርቲ ሙቪ፣ ነዋሕቲ ሙቪ ወይ ድማ ፊቸር ሙቪ ንብሎ ማለት እዩ፣ ኮሜዲ ሾዋት፣ ብዙሕ ብዙሕ ስራሓታት ናይ ስነ ጥበብ ክፈርዩ ንዕዘብ ንኽእል ኣለና። እዚ ኣዝዩ ካብቲ ደስ ዘብል ኣወንታዊ ጎንታት ናይ ፊልምታት ናይ ሃገርና እዩ። ጎኒ ጎኒ እውን እዚ ዝተፈላለዩ ሰባት ካብ ዘይናቶም ናይ ባዕዳዊ ፊልምታት ካብ ምርኣይ ብቋንቋ ኣዲኦም ብናቶም ቋንቋ ተዘርጊሑ ዝርካቡ ፊልምታት ክረኽቡ እንከለዉ ኣዝዩ ደስ ዝብል እዩ። ንዕኦም እውን ጽቡቕ ኣጋጣሚ ክኸውን ይኽእል እዩ ማለት እዩ። ጎኒ ጎኒ እዚኦም ግን ብዙሓት ሃጓፋት ክረኣዩ ግድን እዩ። ምስ ብዝሒ ስራሓት ብዝሒ ጌጋታት ክፍጸም ግዴታታት ይኸውን። ነዞም ጌጋታት እዚኦም ድማ ኣብ ምእራሞም ወይ ድማ ኣብ ምጉዳሎም ዘለና ተራ ከመይ ይኸውን? ወይ ድማ ነዞም ጌጋታት እዚኦም ናብ ዝተሓተ ደረጃኦም ንምውራድ እንገብሮ ዘለና ጻዕሪ እንታይ ይመስል? ቀንዲ እዚ ሓሳባት እዚ ምስቶም ደረስትን ዳይሬክተራትን ናይ ፊልምታት ናይ ሃገርና ይህን ሚህን እንበሃለሉ ሓሳብ ክኸውን እዩ። ዓንኬል ጥበብ። ሕራይ እምበኣርከስ ካብዞም ብዙሓት ፊልምታት ናይ ሃገርና ይፈርዩ ኣለዉ እንብሎም ዘለና፣ ክንደይ ካብዞም ፊልምታትና ዶ ይኾኑ ንኤርትራዊ ባህሊ ወይ ድማ ኤርትራዊ ስነ ምግባር ይውክሉ እዮም እንብሎም ፊልምታትና ማለት እዩ? ኣብዚ ሕጂ እዋን ካብዘን ዝፈርያ ዘለዋ ፊልምታትና ንዝኾነ ካብ ካልእ ዜጋ ወይ ድማ ካብ ኤርትራዊ ወጻኢ ካልእ ዜጋ እዛ ፊልም እዚኣ ረኣያ፣ እዚኣ ንኤርትራዊ ገጸ ባህሪ ወይ ድማ ንኤርትራዊ ባህሊ እትውክል ስራሕ እያ ኢልና ካብዘን ዝፈርያ ዘለዋ ፊልምታት ነየነይቲ ፊልም ኮን መሪጽና ምሃብና? ማዕረ ኤርትራዊ ባህሊ ወይ ድማ ነቲ ኤርትራዊ ሕብረተሰብ መንእሰይ ንብሎ ወይ ድማ ኤርትራውያን ኣዴታት ደቂ ኣንስትዮ ንብለን ዝውክል ስራሓት ይፈርዩ ኣለዉ ዶ ኣብዚ ሕጂ እዋን? ብልክዕ ብስነ ምግባር ናይ ኤርትራዊ ኣካይዳ ተኾስኪሱ ዝዓቢ ዘሎ ፊልምታትና ይፈሪ ኣሎ ዶ? እንተ ደኣ ዝፈሪ ሃልዮም እዚአን እዚአን ፊልምታት ካብተን ዝመሰጣኒ ፊልምታት እየን እንትብልወን ንስኹም እውን ክትዓዘብትና ኣብ ቦታ ኮመንት ክትገድፉለይ ከተሓሳስበኩም ይደሊ። ሕራይ እምበኣርከስ ደረስቲ ናይ ፊልምታት ናይ ሃገርና፣ ከምዚ እንዕዘቦ ዘለና ብተደጋጋሚ ሓደ ሂሮ ናይ ስራሕ ወይ ድማ ቀንዲ ገጸ ባህሪ ናይ ሓደ ፊልም እንብሎ ኩሉ ሻዕ ዝህነጽ ሓደ ካራክተር ኣሎ። እዚ ካራክተር እዚ ተቐይሩ ርኢናዮ ንፈልጥን ኢና። ኣብ ዝተወሰኑ ፊልምታት ሓደ ጅግና ዝኾነ ካራክተር ንረክብ ንኾን ኢና። ኣብ መብዛሕትኦም ፊልምታት ናይ ሃገርና ግን ዝፈሪ ዘሎ ሓደ ካራክተር፣ ዝጸሓፍ ዘሎ ሓደ ካራክተር እንታይ እዩ? ብጣዕሚ ሃብታም እዩ፣ ገንዘቡ ግን ካበይ ይመጽእ ኣይፍለጥን እዩ። ኩሉ ግዜ ኣብ ባርን ኣብ እንዳ መስተን ወይ ድማ ኣብ ካፈታት ኢና ንረኽቦ እዚ ካራክተር እዚ። ብየን ዝመጸ ገንዘብ እዩ ንኽንድዚኦም ዝኣክል ሓሻሽነት ባህሪ ዘለዎ ካራክተር ሒዙ ዝኸይድ ዘሎ? ብዙሓት ደቂ ኣንስትዮ ብዝሪኡ ዝዓስላ፣ ብዙሓት ደቂ ኣንስትዮ ብመልክዑ ብጉብዝንኡ ዝተማረኻ ደድሕሪኡ ዝኸዳ፣ ኣብ ዝሪኡ ዘለዉ ኣዕሩኽቱ ብርእሰ ተኣማንነት ላዕሊ ዝሰቕልዎ፣ በዋልድ ኣዝዩ ተፈታዋይ ገጸ ባህሪ እዩ። እዚ ገጸ ባህሪ ግን ካበይ እዩ መበገሲኡ፣ ናበይ እዩ ክዓልብ፣ እንታይ ዓይነት ዋሕዚ ዛንታ እዩ ዘለዎ፣ ወላ ሓንቲ ዝጭበጥ ነገር የብሉን። ስለዚ ኣብ ኣተሃናንጻ ካራክተርና እዚ መንእሰይ ወይ ድማ እቲ ቀንዲ ገጸ ባህሪ እንብሎ ኤርትራዊ መንነት ዝገልጽ ገጸ ባህሪ ድዩ? እዚ ባህሪ እዚ ብብዙሓት ደቂ ኣንስትዮ ዝፍቶ፣ ሽጋራ ሒዙ ዝዛረብ፣ ኣብ ዝተፈላለዩ ባራት ዝተፈላለዩ መስተታት እናወረደ ኬፋት ናይ ዓለማት ዝርኢ፣ ግን እቲ ንቑሕ መንእሰይ ወይ ድማ ኤርትራዊ መንእሰይ እንብሎ እዚ ዓይነት መንእሰይ ድዩ ዘለና? እዚ ቀንዲ ገጸ ባህሪ ወኪልናዮ ዘለና ደረስቲ ንኤርትራዊ መንእሰይ ከ ክውክል ይኽእል ዶ? ነብሰይ ኣብ ዓራት ከይሪኣ ይፈርሕ። እሞ ሕልሚ ክቕጽል እዩ። ንዓባ፣ እንዳተዛረብኩኻ ደኣ ናበይ? ንሕና ነቲ ታሕጓስ ኣበይ ገዲፍናዮ? ንሰለስቲኤን ከመይ ጌርና ኣብዛ ሰሙን ነርግጸን ጥራይ ክንሓስብ ክንክእል ኣለና። ኣንታ ሕሙም ኢኻ መስለኒ። ሓራይ ቢለ ናይ መወዳእታ እየ ክስዕመኪ። ናይ መወዳእታ። ፍሉጥ እኮ ሕጂ ምስኣ ኢኻ ሓዲርካ ትኾን ምስታ ናይ ትማሊ። ጋይስ፣ ሓንቲ እያ ጭርሖይ። One lady for one night. Enough. ቅረብኒ ኣንብብዮ ዓይኒ። ኣርሲ። ውይ፣ ኣርሲ ኮነ ሽመይ ሰይ። ኣብዚ እዩ ዘሎ እቲ ቀንዲ ዛዕባ፣ እቲ ቀንዲ መዛረቢ ማለት እዩ። ኣብ ኣተሃናንጻ ሄሮ ናትና፣ ኣብ ኣተሃናንጻ ቀንዲ ገጸ ባህሪ ናይ ሓደ ስራሕና ብዝግባእ ይህነጽ ኣሎ ዶ? ባህሉ፣ ህዝቡ፣ መንነቱ ዝነግር ቀንዲ ገጸ ባህሪ ንሃንጽ ኣለና ዶ? ኣብዚ እዩ እቲ ሽግር። ኣብ ሕጂ ዝመጹና ዘለዉ ዝተፈላለዩ ስርሓት፣ ዝተፈላለዩ ፊልምታት፣ እዚ ዓይነት ገጸ ባህሪ ብተደጋጋሚ ክንሪኦ ንዕዘብ ኣለና። ስለዚ ኣብ ኣተሃናንጻ ካራክተርና ኣዝዩ ኣዝዩ ጌጋታት ንፍጽም ከይንህሉ ብጣዕሚ ብጣዕሚ ጥንቃቐ ከገድሰና እዩ ማለት እዩ። ሕራይ እምበኣርከስ፣ ኣቐዲሞም ኣብ ዝነበሩ ስርሓት ወይ ድማ ፊልምታት ናይ ሃገርና ምስ እንዕዘብ፣ ኣዝዮም ብሉጻት ፊልምታት ናብ ህዝቢ ይቐርቡ ነይሮም። እዚ ድማ እቲ ቀንዲ ምኽንያቱ ኮይኑ ዝስምዓኒ፣ ብሳንሱር ዝሓለፈ ስክሪፕት ስለ እንቕበል ዝነበርና ማለት እዩ። ልክዕ ሳንሱር እንተ ተገይሩ ናብ ህዝቢ ክቐርብ እንከሎ፣ ንህዝቢ ዘይሃሲ፣ ካብ መንነትና ዘይወጸ፣ ኣርሒቑ ዘይወጸ ዓይነት ንቕበል ስለ ዝነበርና፣ ኣዝዮም ብሉጻት ስርሓት፣ ኣዝዩ ብሉጽ ካራክተር ክፈሪ ንዕዘብ ኔርና። ሕጂ ግን ምስ ምምጻእ ናይ ዩትዩብ፣ ክፍሊ ናይ ሳንሱር ምስ ምትራፉ፣ ምስ ዩትዩብ ላኼማ ኮይኖም ዝመጹና ዘለዉ ብዙሓት ብዙሓት ዝፈረሱ ገጸ ባህርያት፣ ንሕብረተሰብና ዘይውክሉ፣ ኣዝዮም ዝተጋነኑ፣ ኣብ ኬፋት ጥራይ ዝነብሩ ካራክተራት ብብዝሒ ክፈርዩ ንዕዘብ ኣለና። እዚ ከኣኒ ዋና ሽግር እንታይ እዩ? ሰብ ገንዘብ እንተ ደኣ ሃልይዎ ፊልም ንኽሰርሕ፣ ንኽደርስ ገደብ ዝበሃል ነገር የብሉን። ትምህርቱ ብዘየገድስ፣ ኣፍልጥኡ ብዘየገድስ፣ ንናይ ጥበብ ዘለዎ ሸውሃት ብዘየገድስ፣ ጥራይ ገንዘብ ስለ ዝረኸበ ክጽሕፍ ኣለኒ ብምባል ዝተፈላለዩ ጽሑፋት ወይ ድማ ዝተፈላለዩ ድርሰታት ብዝመስሎ ካራክተር እናሰርዐ ናብ ህዝቢ የቕርብ። ኣብ ዩትዩብ እዩ ዝጸዓን፣ መን ኢኻ ዝብሎ ዋና የለን። እዚኦም ተኣኻኺቦም ግን ስነ ጥበብ ስራሕ ናይ ዓድና ታሕቲ ከም ዝድቆስ ይገብርዎ እምበር፣ ኣቐዲሞም ዝነበሩ ሄሮታት ናይ ዓድና ኣብ ዝተፈላለዩ ፊልምታት እንረኽቦም ዝነበርና ኣዝዮም ጀጋኑ ገጸ ባህሪ ሜን ካስት ናይ ፊልም ንረክብ ኔርና ኢና። ኣብቲ ናይ ሽዑ ግዜ ዝነበሩ ኣዝዮም ብሉጻት ስራሓት ይፈሪ ነይሩ። ከይተሰከፍካ እውን ንናይ ባዕዳውያን ዝኾኑ ሰባት ወይ ድማ ምስ ናይ ባዕዳውያን ዝኾኑ ፊልምታት ተወዳዲርካ፣ እዚ ስነ ጥበብ ናይ ኤርትራ እዩ፣ ሕብረተሰብ ናይ ኤርትራ ዝውክል ካራክተር እዩ ኢልካ ከተርእዮም ትኽእል ኢኻ። ካብ ሕጂ ዝፈርያ ዘለዋ ፊልምታት ግን ኩሉ እኳ እንተዘይኮነ ዝተወሰኑ ብሉጻት ስራሓት ናብ ሜድያ ይመጽእ እዩ። ጎኒ ጎኑ ግን ኣዝዮም ብዙሓት ብዙሓት ስራሓት ድማ ዝፈኾሰ ገጸ ባህሪ ዘለዎ ናይ ሕብረተሰብና ዘይውክል ስራሓት እውን ይመጹ እዮም። ስለዚ ነዚኦም ክንውግዶምን ናብቶም ዝፈልጡ ሰባት ወይ ድማ ኣብ ስደት እንተ ደኣ ሃሊና ኣብ ስደት ዝርከቡ ኣዝዮም ዓበይቲ ደረስቲ ድርሰታትና እናረኣና፣ እቶም ጀመርቲ ዝኾንና ናይ ስነ ጥበብ ማለት እዩ፣ ህየሳዊ ገምጋማዊ ጽሑፋት እናወሰድና ነዞም ካራክተር ናትና ሓደ ብሉጽ ዝኾነ ኤርትራዊ ካራክተር ከነፍሪ ከተሓሳስብ ይደሊ ማለት እዩ። እዞም ካራክተር እዚኦም ኣብ ሕጂ ክንሰርዖም ዘለና ብናተይ ሓሳባት ልክዕ እንታይ ክኸውን ኣለዎ? ሓዳሩ ዘኽብር፣ ንውሉዱ ፍቕሪ ዝህብ፣ ብግቡእ ሓዳሩ ዝመርሕ፣ ኣብ ስደት ምስ ብዙሕ ሽግራት፣ ምስ ብዙሕ ጎነጽ ተራጺሙ ንሽግር ናይ ስደት ዝሓልፍ ካራክተር ኣለውና ዶ? ኣብ ስደት መጺኡ ልክዕ እቲ ኤርትራዊነት ባህሉ ዓቂቡ፣ ስደት ከይጸለዎ፣ ዘለዎ ከባቢ ከይጸለዎ፣ ብብዙሕ ነገር ከይተጸልወ፣ ስርሑ እናሰርሐ፣ ሓዳሩ እናኣለየ፣ ኣብ ኤርትራ ዝገደፎም ስድርኡ ኣብ ስደት ኮይኑ ዝሕብሕብ ካራክተር፣ እዚኦም ዝሃነጽናዮም ኣለውና ዶ? ዝተሃንጹ ከምዚኦም ካራክተር ክንደይ ኮን ኢና ካብዞም ሕጂ ዝፈርዩ ዘለዉ ክንረክብ ንኽእል? ስለዚ ክንገብሮም ዘለና ኣዝዮም ውጽኢታውያን ዝኾኑ ገጸ ባህርያት ናብ ህዝቢ ከነቕርብ በዚ መንገዲ እዚ ከተሓላልፍ ይፈቱ። ከም ተወሳኺ እውን ኣብ ውሽጢ ሃገር ንዝፈርዩ ስራሓት ገለ እውን ከቢድ ናይ ስድራ ቤታዊ ጸገም ዘለዎ፣ ነታ ስድራ ሓፍ ኣብ ምባል፣ ኣብ ምሕጋዝ፣ ኣብ ምብርታዕ፣ ላዕልን ታሕትን ዝብል ዝደክም ሄሮ ከነፍሪ ንኽእል ኣለና ዶ? ዶስ ኣብ ባር ተኣሊኹ ዝውዕል፣ ብዙሓት ኣዋልድ ደድሕሪኡ ዞኽዞኽ ዝብላ፣ ካብ ናይ ዙርያ ፍቕሪ ወይ ድማ ዓንኬል ናይ ፍቕሪ ዘይወጽእ ትሕዝቶ ኢና ነቕርብ ዘለና? ስለዚ ሕጂ ዝኸዱ ዘለዉ ፊልምታትና ሙሉእ ብሙሉእ ካብ ማሕበራዊ ትሕዝቶኦም እናወጹ ኣብ ናይ ፍቕራዊ ዓንኬል ጥራይ ዝዘውሩ ትሕዝቶታት እዮም ዝቐርቡ ዘለዉ እሞ፣ ብዙሕ ገጻት ናይ ማሕበራዊ ህይወት ዝፍትሹ ስርሓት ከነፍሪ በዚ ኣጋጣሚ እዚ ከተሓሳስብ ይፈቱ። ኣብ ፊልምታትና እነእትዎም መሪሕ ገጸ ባህሪ ዝውንኑ ልክዕ ኤርትራዊ ዛንታ ዝሓዙ፣ ኤርትራዊ ባህሊ፣ ኤርትራዊ መንነት ዝሓዙ ገጸ ባህርያት ከነፍሪ ይግባእ። ስለዚ ኩሎም ፊልምታትና ንተዓዘቦም፣ ኣየናይ እዩ ኣወንታዊ ባህርያቶም፣ ኣየናይ እዩ ኸ ኣሉታዊ ባህርያቶም ኣለሊና ንህዝብና ነቲ ኣወንታዊ ባህሊ ዘለዎ ወይ ድማ ኣወንታዊ ባህርያት ዘለዎ ካራክተር ፈጢርና ኣርኣያ ወይ ድማ ኣብነት ክንከውን ኣለና እምበር፣ ጸጋማዊ መስርዕ ዝሓዘ ንናይ ምዕራባውያን ሃገራት ዝኽተል መንእሰይ ዝኸይድ ካራክተር ካብ ምፍራይ ክንቁጠብ ኣለና ኢለ ሓሳበይ መደምደምታ ክገብረሉ እየ ማለት እዩ። ንስኹም እውን ብወገንኩም ከምዚ ናተይ ኣተሓሳስባን ዘለኩም፣ ኣነ ቀንዲ ደልየን ዘለኹ ፊልምታት እዚአን እዚአን ኣለዋ ዝመሰጣና፣ ንናይ ባህሊ ሕብረተሰብ ናይ ሃገርና ዝውክላ፣ ጅግና ሄሮ፣ ገለ ዓይነት ሄሮ ዝተሰርሓለን ፊልምታት እዋናውያን ኣብዚ ሕጂ ዘለዋ እዚአን እዚአን እየን ትብሎ እንተ ደኣ ሃልየን ኣብ ቦታ ኮመንት ንስኹም እውን ከተስፍሩለይ በዚ ኣጋጣሚ እዚ ከተሓሳስበኩም ይፈቱ። ክበርሃልኩም ትደልዩ ኣብ ዙርያ ጥበብ ወይ ድማ ኣብ ዓንኬል ጥበብ ነዚኦም ገጻት ፈትሸልና እትብሉ ሓሳባት እንተ ደኣ ሃልዩኩም ኣብ ቦታ ኮመንት ግደፉለይ። ኣነ ብዝተኻእለ መጠን ነቶም ሓሳባት ክፍትሸ፣ ፈትሸ፣ ኣጽኒዐ ናባኹም ከብሎም ክፍትን እየ። ነዚ ቻነል እዚ ሓደሽቲ ዝኾንኩም ስድራ ቤት ድማ ላይክ፣ ሸር፣ ሳብስክራይብ ብምግባር ተኸታተልቲ መደባተይ ክትኮኑ ከተሓሳስበኩም ይፈቱ። ጽን ኢልኩም ስለ ዝሰማዕኹምኒ ብጣዕሚ የመስግን። ኣብ ካልእ መደባት ብዝተፈልየ ትሕዝቶ ክሳብ ንራኸብ ሰሰናዩ ወደሓንኩም። ቻው።